سلام كرات تختاتلتي رورا فيلم نلومد ما نعاخم إلى زحارق واب زعبا حدا نتمهارون دا ساقين فيديو قريس ودمان دا فرارحة هيوتهم زبلاشو زلو تمهاراين بزعبا تابي بوكس سلطنتن حزقن سرح سينا ممهر نمخان زوسنة سب هيوت الترقينا بتعميد زبقتن مهنك اويتن زخونت فيلم حيزالكم متقلخو مون السخم دما نزا فيلم تفتيخم ما لايك نچانالنا دما سابسكرايب دابلكم زلكم حساب رئيتو دما اب كومنت سيكشن اقمتو لي سناي مكتتال فيلمنا حدا سوغانغ زتبهاله اب حدا ناي هافتان بيت تمرت زمهار قول عندار انا تجمر سوغانغ مالت سرو بتعمي هافتامات راح زيكونوس ابون اديون كلتيوم سبسلطان سلازخونو افتا عدي بتعمي كاب زخبرون زفرحون سرائي توليدو بزدما كاب قلعنتو جميرو سوغانغ زبلو راح زيكونس حسبو وندا تجبرلو زعابي ميحر حنقيقو زنبر سلازخونه مس عابي ون ازي امل زي خغدفو يكالن بتوسخ دما حزن سود هافتام سلازخونن سدرو سب كله سلازفرحو من زدلخو خغبر يخيلي اندابله سلازعابي كاب قلعنتو جميرو نخندوز خون قلعو مقدقاتن مورادن زحقسو عينت سب كوينو يعابيو ادميو اندعابي كخيد كلو دما سوغانغ والا كوا اتيات تحساسبو انت زي تغيره زنبرو حيلن عقمن جن بسلطنا ام حيشو سلا زنبره حزي هاي سكول مسعاتو وين افت بيت تمهرتن زلو تمهارو داساق زفلت اتيو زفرح تمهاراي كوينو يقصل افت بيت تمهرتي زلو تمهارو دما نسو مالت زبولو كله زخونلو كاب تمهارو حليفو ممهاران كي ترفز سجدولو سب سلا زخونه انترفي زبلوم مغبارن انت قطقطومون وحيد كايا سق مبالن كالق ممارط يبلومن اتوم ممهاران دما ناي سوغانغ سدرا معروخ اندي هافتاماتن زفرحو سبسلطانن كم زخونو سلا زفلطو سوغانغ افت بيت تمهرتين كلهم تمهارو انداقطقطه كساب حلواتهم زطفو انداغبروم دارعيون تتزاريبوم مقصيلو زمصوم ነገር سلا زفلطو كمزا زي رايو خوينوم نمحلافيوم زمرطو نسو دما از ነገር نسو لك كم زخونه نخحسب سلا زغبرو نتوم تمهارو بزرخبوم اغاطحمي انداقطقطن حدا شع دما كلتن تمهارو مديبون انوعلون كم زقاطقطو انداغبرن مزنقع علتاوي سرحو يغبرو بتوسخ دما نسو از خغبر كلو محازتو فيديو سلا زقرصو معلتي نايتوم زوقعو تمهارو قلعو اتبخياتهم بسبيكر غيرو كله تمهاراي كم زسمعو انداغبره نتوم تمهارو كواردوم يزوعل اذا خيا اكل دما ناي حدا تمهاراي ولدي عبدك ابز سرحو لبوتا اندخده اتزشطو مغبي نابايتا دفيو مسرسحات مسحاواوسو اتمغبي نخبلعو يگددوممو بزي دما ناي سدروم سقاي مرأي زخبدوم تمهارو اتمغبي بعلم نمبلع يگددو دحرز دما فيلمنا مس حنتي سيمين زتبهلت شيكورينا قلعه لالينا مو سيمين مالت دما قدم حزي والا كوب حدا ناي بوكس سلطنه لبوتان وعلى سلطينا سلازودت او تسرح تنبرت حزقن بسنكي حدا اول بهرتات كافت بوتا سلازوتت افتين النسوغانغ زمهارلو بيت تمهرتي ممهر كوينا تاعتو حزقن كابز توصيا كال سرح كتركب كم زي تخيل سلا تفلت افت بيت تمرتي مس سرحو سبات كلهم بتحتنا اتفلت كيكا سرح خطبها الكلاون بصقا اتقبل ممهر نختكون سلا زوسنت كال تعرفو ببوكسنيا مخانا زفلت ولا حدا سب سلا زيله انت حريقاون نبينا ختكون كلا الحمد لله تخون دحرز دما تاجيك يونغ زتبهالت نايت بيت تمرت مختل دايركتور متيا حزي ناب حدا خفلي مساعتوت سوغانغ نتمهارو ساقي زلو فيديو اريا ازغول عاولدو حيالات سبسلطان سلازخونو زغبره انداغبره ترييون كم زي راخيو خين كحلافي لا تطنققا بزدما نساون ولا كوات مخنيات بزح تزي امنتلو انت خونه جن اتسرح سلت دريو طرح بتحسب تسماميعات خيد كابلاتات حدا معالت جن سيمين ناب كلاس نداتوت كلا هاندبت سوغانغ نحاده تمهاراي ገጹ بفيستال عفينو እንዳሳቀዩ ትርእሞ በዝድማ በትነገር حريقه ግደፍ ንختብሎ እንዳخدت كلا ግን ሓደ ፋቲ ዝተባሃለ ተምሃራይ ደወቢሉ ሱጋንግ ግደፍ ዝብሎ ሰብ ከም ዘይፈቱን ስቕ ንختብልን ይነግራ እንተኾነ ግን ሲሚን እዝንዳራይ ስቕ መባል ከቪድዋ ከሎ በተወሳኸ ድማ ሱጋንግ ነት ቆልዓ ተወርዊሩ ወቅዖ እንዳጎየ ስለ ዝራአይቶ ከምዛ መንገድ ተሐልፍ ዝነበረት መሲላ ናብ ማእኸሎም ተኣቱ بتوسخ دمان سوغانغ اغرو حيلو بوانت إرا سلا زوقعتو يخون دا أمبر سوغانغ نخيجي فلتا كمزان ساز توقعت مسيلا انتا جيرك أي بمبال تمليسات حاتو
ቀፂላ ድማ ነቲ ብፌስታል ዝተዓፈነ ቆልዓት ፌስታል ተልዕለትሉ ወያቱ ቆልዓ እቲ ሙሲኪ ዝተባሃለ ናይ ባዕላ ተማሃራይ ከም ዝኾነ ትርኢ። ሽዑ ሱጋንግ ድማ ወላኳ በቲ ነገር ተሓረቀ እንተኾነ ግን አጋጣሚ ስለ ዝመሰሎ ስቂሉ እንዳረኣያ ድሃለወ ሲሚን ንናይ ሱጋንግ አረኣያ ሸለሊላ ንኩሎም ቀልጢፍኩም ናብ ክላስኩም እተው ፀወታ ይኣኽለኩም ብምባል ድሕሪዚ ድማ ሲሚን ኣብ ደገ ኸላ ተዓንተዎ ዘድሐነቶ ሚስዩኪ ዝተባሃለ ቆልዓ ናብ ኣመፂኡ ቅድሚ ሕዚ ናብ ኩሎም መምሃራን ኣድሕኑኒ ኢሉ ሓቲትዎም ንኩሎም ናይ ሱጋንግ ስድራ ፈሪሖም ስቕ ስለ ዝበልዎን ፖሊስ ከይተረፈ መረዳእታ የብልካን ኢሉ ከም ዝኣበዮን ነጊሩ ሕዚ ግን ኣብ ሂወቱ ተስፋ ኣብ ዝቆረፀሉ ሰዓት መፅያ ስለ ዘድሐነቶ ቀሪቡ የቕኒየለይ ይብላ። ድሕሪዚ ድማ ሲሚን ናይ ዝቆልዓ ዘረባ ሰሚዓ ንገዝኣ ምስ ተመለሰት ሓሳባ ኩሉ ብዛዕባኡ ጥራሕ ስለ ዝነበረ እቲ ተስፋ ዝቆረፀ ዘረብኡ እንዳዘከረት ሙሉእ ምሸት ስምዒታ ተረቢሹ የምሺ። ይኹን ዳ እምበር እዚ ስራሕ እዚ ብክንደይ መከራ ዝረኸበቶ ስለ ዝኾነ ግን ኣነ ነዚ ቆልዓ እንተነኺእዮ ዋላ እኳ ተዝስዕሮን ተዛዋርዶን እውን ስድርኡ መፂኦም ካብ ስርሐይ ከስጉጉን እዮም እንዳበለት ብጣዕሚ ትፈርሕ። ብተወሳኺ ድማ እቶም ኩሎም ናይቲ ቤት ትምህርቲ ሰራሕተኛታት እውን እዚ ነገር ጠፊኡዎም ከም ዘይኮነ ስለ ትፈልጥ ንሶም እኳ ዝሓሸ ቦታ ዘለዎም ሰባት ፈሪሖም ወላ ሓደ ክገብሩ ዘይከኣሉስ ኣነ ገና ቀዋሚት ሰራሕተኛ ዘይኮንኩ መምህር ንእሽተን ምስ ተጓዓዝኩ ሓሊኾም ከውድቑን እዮም ብምባል ከም ዘይረኣየት ኮይና ንምሕላፍ ትውስን። أو خلا جن اتزوسنة توسنة فتسيمو حلنا أقبل سلا زي كهلا نمنتاي إخدعاء زغل عامتات بوكسلت إنكين دابلا وشت أسلا زربشا تحرب زو حساب أمور داتا نبع على زي تفلت ألو حدا نجرن مقبار توسن السخاء حزيك التفا زي فلت شمجيرا أكاونت مسكفتات نفتينا تبيت تمهرتي جروب بمئتاو اتي سوغان قزتاو هلا تمهارين كلهم تمهارون داساقيوم سقطبا هيلو كرأ كام زي بلون كلهم بمهاران حالفتن دما اتي ኣብ ልዕሊቶም ተማሃሮ ዝበጽሕ ዘሎ ኩሉ ኣብ ልዕሊ ደቆም ከም ዝኾነ ጌሮም ሓሲቦም እዚ ቆልዓ ነቲ ቅድሚ ሕዚ ዝገበረ ኩሉ ብሕጊ ንኽቕፃዕ ክገብሩ ከም ዘለዎም ትጽሕፍ። ካው ንጽባሕይቱ ድማ ሲሚን ናፍቲ ቤት ትምህርቲ ተኸደት እቲ ዝጽሓፈቶ ነገር ኩሎም ተማሃሮን መምሃራንን አንቢዎሞ ስለ ዝነበረ ቅድሚ ሕዚ ንሱጋን ገደፊሩ ዝዛረቦ ሰብሪኦም ስለ ዘይፈልጡ በቲ ነገር ብጣዕሚ ሰንቢዶም ከም ዘለው ትርኢ። أو خلاها እታ ናይ ተዓዲ በዓልቲ ስልጣን ዝኾነት ኣዲኡ ንሱጋንግ ብመኪና ጌራ ናፍቲ ቤት ትምህርቲ በመምጻእ ንኹሎም ናይቲ ቤት ትምህርቲ ሰራሕተኛታት ኣኪባ መን ደፋር እዩ ንወደይ ከምዚ ኢሉ ብድፍረት ዝዛረቡ እንዳበለት ኣፍቲ ቦታ ሓዊ ኮይና ትዛረብ። بتوسخ ድማ ነታ ርእሰ መምህር ሓኒቓ እቲ ከምዚ ዝገበረ ሰብ መን ከም ዝኾነ ተዘይነጊርክን እንዳበለት ተሳቂያሞ በዚ ድማ ኩሉ ሰብ ፈሪሑ ስቕ ስለ ዝበለ እታ ርእሰ መምህር እውን ዝፈልጦ የብለይ እንዳበለት ክትልምና ትጅምር። ሽዑ ሲሚን ድማ ናይታ ሰበይቲ ነገር ሪኣ ሕዚ እቲ ዝሓፈ ሰብ እንተዘይተነጊርዋ ከም ዘይትሰዶም ስለ ዝተረድኣ ኣብቲ ዝነበረቶ ተንበርኪኻ ይቅርታ ግበረለይ ኣነ እየ ጌርዮ ብምባል ትዛረብ። ካውን ሳኻ ናብ ሲሚን ቀሪባ ርእስ ርእሳ እንዳጠፍጠፈት እትወደይ መን ይመስልክ እንዳበለት ድሓንጌራ መሰፈራርሐታ ቀፂላ ናፍቲ ዳይሬክተር ቀሪባ እዛ ቆልዓ ሕዚ እንተዘይሰጉይካያ ካብ ስራሕኻ ከምትወጽእ ክገብረካ ኢላ ፈራሪሓቶ ትኸይድ። በተሓደን ንሱጋንግ ድማ እዚ ኩሉ በት መስትያት ኮይኖም ይርኡ ስለ ዝነበሩ ንሚሱኪ ንስኻ ስለ ዘዛረብካያኻ ከምዚ ትገብር ዘላ ብምባል ድሕሪ ሕዚ ግን ከም ዘጥፈእካ ከይትርስዕ ብምባል ነቶም መሓዙቱ ድማ ናይ ቀጻሊ ዕላምኦም ንሳ ከም ዝኾነት ነጊርዎም ይኸይድ። ካኡ ናፍቲ ዳይሬክተር ኣትዩ ሕዝነታ መምህር ንኸይሰጓን ኣነ ባዕለይ ዝግባእ መቕጻዕቲ ክህባ እየ ብምባል ከይትወፅእ ንኽገብራ ነጊርዎ ይኸይድ። ንምሸቱ ድማ ሲሚን ኣብ ሓደ ካፌ ኮፊላ ካብ ስርሓ ክትስጎግ ስለ ዝኾነት ሓሪቓ እንዳሓሰበት ከላ ሃንደበት ንሱጋን ክናብ ቅድሚ ኣመፂኦም የሰንብድዋሞ ካው ቀፂሎም ድማ ኩሎም ተኣኪቦም ናፍቲ ዘለቶ ኣትዮም ሱጋን ኣብ እግሩ ኮፍ ኣቢሉ መን ስለ ዝኾንኪ ኢኺ ንስኺ ብዛዕባይ ትጽሕፊ ኢሉ ይሓታ። ቀፂሉ ድማ ናብ ገጻ ቀሪቡ ፀጉራ እንዳነኻኸ ብጣዕሚ ዘጽልእ ዘረባ እንዳተዛረባ ከሎ እቶም መሓዙቱ ቪድዮ ይቀድሕዎ ስለ ዝነበሩ ሱጋን ግን ሲሚን ሒዙ ድሕሪ ሕዚ ናብ ጥቃይ ተቀሪብኪ እቲ ቪድዮ ናብ ማሕበራዊ ሚድያ ዘርጊሐ ከዋርደኪ ብምባል ካፍቲ ቦታ ውፅኡ ይሰዳ። ሽዑ ሲሚን ድማ ወላ እኳ በቲ ነገር ብጣዕሚ ተሓረቀት እንተኾነ ግን ሕዚ ታረኺባታ ዘላ ናይ ስራሕ ዕድል በዚ ንኸይትኸስራ ሕርቃና ውሒጣ ካፍቲ ቦታ ወፂኣ ትኸይድ። ሃንደበት ግን ኣብ መንገዲ ኸላ ምስ ሓደ ወዲ ስለ ዝተጋጨወት እቲ ወዲ እንዳረኣኸ ዘይትኸድ ብምባል ይወቕዓሞ። ሽዑ ሲሚን ድማ በቲ ነገር ተገሪማ ክትከይድ ተበለት እውን እቲ ወዲ ጓል እያ ኢሉ ብዘይ ምክንያት ከሳቅያ ስለ ዝጀመረ ወይ ሓሪቓ ዘላ ሲሚን ብእግራ ጌራ ርእሱ ወቂዓ ሃልዋቱ ኣጥፊኡ ከም ዝወድቕ ጌራቶ ትኸይድ።
ቀፂላ ድማ ነብሓይሎም ዝኣምኑ ሰባት ንምቕፃዕን ጫፋን ዝነኽእዋ ሰባት እውን ሕኒኣ ንኽትፈድን ስቕ ክትብል ከም ዘይብላን ሓሲባ ንሱጋንግ ንምክትታል ትውስን። ድሕሪዚ ድማ እቲ ናይ ሲሚን ሓሳብ ዘይፈለጠ ሱጋንግ ምስ መሓዙቱ ኩዕሾ ሰኪዔዳ ተፃወቱ ንሓደ ሓደ ተምሃሮ ዳሳቀዩ ከለው ሲሚን ተሓቢኣ ትሪኦም ስለ ዝነበረት ካብ ሕዚ ኣብ ገጻ መሸፈኒ ጌራ ሓሳብ ልባ ንምዕዋት ስለ ዝወሰነት እቲ ድሙ ዘምስላ መሸፈኒ ጌራ ናፍቲ ዘለዎ ብምኻድ ከይሓሰቡ ብሓይሊ ወቂዓ ትዝርሮ። በዚ ድማ ሱጋንግ መን ምዃናን ተሓተታ እውን ንሳ ግን ብበትሪ ትምልሰሉ ስለ ዝነበረት ንሱ እውን ዘለዎ ሓይሊ ወዲኡ ምስኣ ክቃለስ ይጅምር እሞ እንተኾነ ግን እታ ጓል ትናዓቕ ሰብ ስለ ዘይነበረት እንዳተጋላበጠት ቀጥቂጣ ክሳዶ መባል ዝኣብዩ ትገብሮ። በተሓድቶም መሓዙቱ ድማ ሱጋንግ ከም ዝዳ ተቐጥቀጠ ሪኦሞ ስለ ዘይፈልጡ ብጣዕሚ ሰንቢዶም ተገሪሞም እንዳረኣይዎ ንርኢ። በዚ ድማ ሱጋንግ ዋላ እኳ ብቅድሚ መሓዙቱ ንኸይዋደድ እቲ ቆቢዓ ንምውፃእ እንተፈተነ እንተኾነ ግን ንሳ ክሳብ ምትንፋስ ዝኣብዮ ስለ ዝቐጥቀጠቶ ኣብ መወዳእታ ነቶም መሓዙቱ ንኽወቕዕዋ ይእዝዞም። ሃንደበት ግን ናይ ፖሊስ መኪና ናፍቲ ቦታ ይመጽእ ስለ ዝረኣዩ እቶም መወዳት ኩሎም እንዳጎዩ ክኸዱ ከለው ንሕና ድማ እዚ ነገር ተሓቢኡ ዝርኢ ሓደ ፋቲ ዝተባሃለ ተማሃራይ ከም ዘሎ ንርኢ። ካብኡ ሲሚን በቲ ዝገበረቶ ነገር ብጣዕሚ ተሓጒሳ ንሶም መስከዱላ በተሓጓስ እቲ መሸፈኒኣ ስለ ዘውፅአቶ ድማ እቲ ቆልዓ እውን መን ምዃና የሪኣ እሞ እንተኾነ ግን ንሱ እውን ካፍቶም ዝሳቀዩ ተማሃሮ ሓደ ስለ ዝነበረ ሕዚ እቲ ኩሉ ትገብር ዘላ መምህሮም ከም ዝኾነት ምስረኣየ ብጣዕሚ ሕጎስ። ኣብቲ ቀጻሊ መዓልቲ ድማ ኣብቲ ቤት ትምህርቲ መምሃራን የለ ተምሃሮ ኩሎም እቲ ትማሊ ንሱጋንግ ዘጓነፎ ነገርን ሓደ ዘይፍለጥ ሰብ ገጹ ተሸፊኑ ሓመድ ከም ዘስሐኖን ሰሚዖም ስለ ዝነበሩ ዋላ እኳ ዓዊሎም ሓጎሶም ተዘያኽበሩ እንተኾነ ግን ኩሎም ብጣዕሚ ተሓጒሶም ይውዕሉ። ሽዑ ሲሚን ድማ ናፍቲ ቤት ትምህርቲ ተኣተወት ኩሉ ተምሃራይ ብዛዕባ ይዛረብ ስለ ዝነበረ ሽዑ ንሳ ግን ከምዛ ወላ ሓደ ዘይትፈልጥ ሰብ ኮይና ናፍቶም መምሃራን ቀሪባ እንታይ ኣየጓኒፉ ብምባል ተሓቶም። ብተወሳኺ ድማ ኣብቲ ሰዓት ሓደ ቪድዮታት ተሰዲዶም ስለ ዝነበረ ሕዚ ኩሉ ተምሃራይ ንሱጋንግ ንምሕራቕ ኣብ ወንበሩ ከይተረፈ ኣብቲ ቤት ትምህርቲ ኣብ ብዙሕ ቦታታት ናይ ድሙ ስእሊ እንዳሰኣሉ ክሕርቕዎ ይጅምሩ። ንሱ ከዓ በቲ ነገር ብጣዕሚ ስለ ዝሓረቐን ኩሉ ተምሃራይ በቲ ናይ ትማሊ ድህሎ ስለ ዘሎን ተዋሪዱ ኢሉ ኣብቲ ክላስ ወንበር ኣልዒሉ ይሰብር እሞ ሕዚ ግን እታ ርእሰ መምህር መፅያ ንፈለማ ግዜ ስነ ስርዓት ንኽገብር ትነግሮ። በዚ ድማ ሱጋንግ ብኩሉ ነገር ሓሪቑ ስለ ዝነበረ ንኩሎም መሓዙቱ ሒዙ ካብቲ ቤት ትምህርቲ ብምውፃእ ብመኪና ብሓይሊ እንዳዘወረ ይኸይድ እሞ ኣብ መንገዲ ድማ ነቶም መሓዙቱ ሓኒቑ መን እዩ እቲ ቪድዮ ኣውፂእዎ እንዳበለ ክቕጥቅጦም ይጅምር። ኣብኡ ከለዎ ግን ካብቶም መሓዙቱ እቲ ሓደ ሕማቕ ሓሳብ ስለ ዘምፀአ ወያ ብሕርቃን ዝኾኖ ሲኢኑ ዝነበረ ሱጋንግ በቲ ሓሳብ ተሰማሚዑ ንምሸቱ ኩሎም ተኣኻኺቦም ንኽመፁ ይእዝዞም። ሽዑ እቲ ሓሳብ ድማ ነታ ገጻ ዝሸፈነት ተጊሞም ንኽረኽብዋ መን ከም ዝኾነ እውን ንምፍላጥ ንሓደ ተምሃራይ ክዳኑ ኣውፂኦም ኣብ ኣካሉ እውን ብዙሕ ዘጽልእ ነገር ጽሒፎም ገጹ ብፌስታል ዓፊኖም ኣብ ዝተወሰነ ደቃይቕ ካብ ላዕሊ ወሪዱ ንታሕቲ ኸይዱ ምግቢ ሒዞሎም ንኽመጽእ ምልኣኽን ሽዑ እቲ ገጹ ዝተሸፈነ ሰብ ድማ ዝነገር ሰሚዑ ምስ መጸሎም ዝሓሰብዎ ነገር ንምግባርን ስለ ዝኾነ ንምሸቱ ንሚሱኪ ጸዊዖም ገጹ ብፌስታል ሸፊኖም ክዳን ኣውፂኦም ይሰድዎ። ካብኡ ንሱ ከዓ ካልእ መማረፂ ስለ ዘይብሉ ሺልዎም ስለ ዝኸደ ኣብ መንገዲ ዝረኣይዎ ሰባት ኩሎም ጽሉል እንዳበሉ ክጸርፍዎ ይጅምሩ። ድሕሪዚ ሚሱኪ ድማ ናፍቲ ምግቢ ዝገዝአሉ ቦታ ምስ በጽሐ እቲ ፋቲ ዝተባህለ ኣብቲ ቦታ ዝሰርሕ ሰብ ይሪኦ። ፋቲ ማለት ድማ እቲ ቅድሚ ሕዚ ሲሚን ተሓቢኡ ዝሪኣ ዝነበረ ተምሃራይ ስለ ዝኾነ ብቕልጡፍ ናፍቲ ሲሚን ዘለትሉ ቦታ ብምኻድ እታ ናይ ድሙ መሸፈኒ ትገብር ሰብ ንሳ ከም ዝኾነት ከም ዝፈልጥን ሽዑ መዓልቲ እውን ነቶም ፖላዊስ ዝፀውዖም ንሱ ከም ዝኾነ ነጊሩ ሕዚ ግን ንሚሱኪ የሳቅይዎ ስለ ዘለው ቀልጢፋ ኸይዳ ንኽተድሕኖ ለሚኑ ንኸይትፍለጥ እውን ወዲ ንኽትመስል ናቱ ክዳን ሂቡ ይሰዳ። ካብኡ ንሳ እውን ኣብ መወዳእታ እሺ ብምባል ናፍቲ ቦታ ምስከደት ናይ ሚሱኪ ክዳን ኣባይታ ስለ ዝረኸበቶ እቲ ዝሰምዐቶ ሓቂ ከም ዝኾነ ተረዲኣ ተኺላ ንውሽጢ ክትኣቱ ከላ ሱጋንግ ብሕርቃን ከም ዝመፀት ምስ ረኣየ ናይ ፑል ኩዕሾ ኣልዒሉ ይድርቤላ። በዚ ድማ ሱጋንግ ዋላ እኳ በቲ ኩዕሾ ተዘይወቕዓ እንተኾነ ግን ሓሳባ ናብ ካልእ ስለ ዝገበረትሉ ዳጎየ ኸይዱ ሒዙ ክቕጥቅጣ ይጅምር። በቲ በለ በቲ ንሳ ግን እዚ ኩሉ ሓሲባትሉ ስለ ዝመፀት ካብቲ ዝወደቐቶ ተሲኣ ዘሊላ ገጹ ትወቕዖሞ በዚ ድማ ኣብ ኣፉ ብሓያል ክደሚ ይጅምር።
ኣብኡ ከለው ድማ ሚስዩኪ ናፍቲ ቦታ ይመጽእ እሞ ሕዚ ግን ንሱጋን ግን መቕታል ካራ ሒዙ ይመጽእ ስለ ዝነበረ በቲ ካራ ንዕኡ ንምውጋእ ክዳሎ ከሎ ሲሚን ሪኣቶ ንሱ ከይወቅዖ ከሎ በዓላ ንኽትወቅዖ እንዳጎየት ናብኡ ትኸይድ። በዚ ድማ ዋላ እኳ ሱዙኪ ንሱጋን ከይወግኦ ከሎ በዓላ ወቂዓቶ ደቐቶ እቲ ናይ ሱዙኪ ካራ ግን ንዓኣ ሓሪድዋ ስለ ዝነበረ ደማ ክንጥብጠብ ስለ ዝጀመረ ሚሱኪ በቲ ዝገበሮ ነገር ኣብ ሓያል ጭንቀት ኣትዩ ንሱጋን ተዘይቀተልክዎ እንዳበለ ክፍክር ይጅምር። ይኹን ዳእምበር ሱጋንግ ድማ ሕዚ እውን ናይዛ በዓልቲ መሸፈኒ መንነት ከይፈልጠ ወፂያ ስለ ዝኸደት በቲ ነገር ሓሪኦ ስለ ዝነበረ ንናይ ሚሱኪ ፍከራ ከም ዘረባ እውን ኣይቆፀሮን። ኣብቲ ቀጻሊ መዓልቲ ድማ ሱጋንግ እቲ በዓል መሸፈኒ ሰብ ወዲ ኢሉ ስለ ዝሓሰበ ንኹሎም ኣወዳት ተማሃሮ ኢዱ ዝተሓረደት ሃልዩ እንዳረኣዮም ከሎ ሃንደበት ሲሚን ዝሓልፉ ተማሃሮ ኢዳ ነኺኦማ ብሓያል ዳተሳቀየት ስለ ዝረኣያ እታ መሸፈኒ ትገብር ሰብ ንሳ ከም ዝኾነት ርግፀኛ ይኸውን። ካብኡ ናፍቲ ዘለቶ ብምኻድ ኢዳ ጠዊ ብምሓዝ ንዓኺ ከሳቀይ ከለኹ ስኢል ክኸይድኪ ሕዚ ደኣ ንመን ኣሚንኪ ክመጺኽ እንዳበለ ፌስታል ይሽፍና እሞ ኣብኡ ከሎ ግን ከምቲ ዘዋረድክኒ ከይዋረድኩማ ኣይቀትለክም ብምባል ሕዚ እቲ ሚስዩኪ ብኻራ ክወግአን እንዳፈተነ ከሎ ቪድዮ ናብ ፖሊስ ወሲደ ከይእሰርክዎ ከለኹ ኣብ ሪንግ ዘለዎ ቦታ ገጢምና ኣብ ቅድሚ ሰብ ክትሰዓሪ ኣለኪ ብምባል ኣፈራሪሕዋ ይኸይድ። ድሕሪዚ ድማ ሲሚን ሚሱኪ ክትብል ናይ ግድን ክትሰዓር ኣለኪ ስለ ዝበላ በቲ ነገር ብጣዕሚ ሓሪቓ ከላ ብተወሳኺ ድማ ካብቲ ቤት ትምህርቲ ቀዋሚ ሰራሕተኛ ኮይንኪ ኣለኽ ዝብል ደብዳቤ ስለ ዝተለኣኸላ ሲሚን ሕዚ ሱጋንግ እቲ መሸፈኒ ዝገበረት ጓል መን ከም ዝኾነት ከፍልጥ ስለ ዝኾነ እዚ ብመከራ ዝረኸበቱ ስራሕ ክትከስሮ ከም ዝኾነት ክትሓስብ ትጅምር። በቲ ሓደ ገጽ ሚሱኪ ድማ እቲ ሱጋንግ ዝገበረ ኩሉ ሰሚዑ ስለ ዝነበረን እታ በዓል መሸፈኒ እታ መምህሩ ከም ዝኾነት ስለ ዝፈለጠን ብጣዕሚ ተሓጒሱ ከሎ ሕዚ ግን ሱጋንግ ከም ዘፈራርሓ ስለ ዝሰምዐ ዘድሕነኒ የብለይን ብምባል ካብ ላዕሊ ወዲኦ ሂወቱ ንምቕታል ይውስን እሞ ሃንደበት ግን ሚሲን ናፍቲ ቦታ ስለ ዝመፀት ንዓውረድ ብምባል ክሳብ መወዳእታ ተስፋ ንኸይቆርፅን ኣብ ጎኑ ከም ዝኾነ ሕርዚ ድማ እቲ ሴሚስተር ተወዲኡ ኩሎም ተማሃሮ ዓብይ ፓርቲ ስለ ዘዳለው ንሕና ድማ እቲ ሱጋንግን ሲሚንን ዝገብርዎ ውድድር እውን ኣብዚ ቦታ ከም ዝኾነ ንፈልጥ። በዚ ድማ ኩሉ ተማሃራይን መምሃራንን እቲ ንሱጋንግ እንዳተመላለሰ ዝቅጥቅጦ ዝነበረ ሰብ ሕዚ ኣብ ውሽጢ ሪንግ ክገጥሙ እዩ ብምባል ንኽልቲኦም ዝድግፉ ሰባት ተኣኪቦም ብሃንቀውታ ክጽበይዎም ከለው ሱጋንግ ድማ ወላኳኒ ሲሚኒ ፈሊጣ ንኽትሰዓድ ነጊርዋ ተኾነ እንተኾነ ግን ዝኾነ ይፍለጥን ኢሉ ንዝሓለፉ 10 መዓልታት ብስነ ስርዓት ዳሰልጠነ እዩ ቀኒዩ። ካው ናፍቲ ውድድር ምስ ኣተው ድማ ሱጋንግ ሲሚን ኣበይ ተወቂዕዋ ከም እትወድቀሉ ስለ ዝፈልጥ ብዘይ ዕረፍቲ ንሲሚን ኣብቲ ዝተጎድአ ኢዳ ተደጋገመ ክወቅዓ ይጅምር። በዚ ድማ ሚሲን እውን እቲ ቁስላ ዘይሓወየ ስለ ዝነበረ ሕዚ ብተደጋጋሚ እንዳተጎድአት ፈጺማ ዓቕሚ ክትረክብ ኮነ ከም ድላያ ክትንቀሳቐስ ኣይከኣለትን። ኣብቲ ቦታ ድማ እቲ ዝበዝሐ ተማሃራይ ማለት እውን ብዘይካ እቶም ናይ ሱጋንግ መሓዙት ኩሉ ብዝበሃል መልክዑ መምሃራንን ተማሃሮኦምን ንሲሚን ይድግፉ ስለ ዝነበሩ ሕዚ ብተደጋጋሚ እንዳተወቃዕት ክትወድቕ ከላ ኣብ ሓያል ጭንቀት ይኣቱ። ምክንያቱ ድማ ሕዚ ሱጋንግ ነዝተሸፊኑ ዘሳቅዮ ዝነበረ ሰብ ተሲዒርዎ እቲ ናይቲ ቤት ትምህርቲ ሕጊ እውን ከይተቐየረ እንዳተሳቀዩ ምንባሮም ስለ ዝኾነ እዩ። በዚ ድማ ኩሉ ሰብ ብጭንቀት ዳረኣይ ከሎ ሱጋንግ ንሲሚን ይደፍዓሞ ሽዑት ንድሕሪት ጠሚራት ሒዛቶ ዝነበረት ፀጉራ ስለ ዝተበተነ እቲ ዝርኢ ዘሎ ሰብ ኩሉ እታ ንሱጋንግ ትቃለሶ ዘላ ወዲ መሲልዎም ስለ ዝነበረ ሕዚ በቲ ነገር ኩሎም ይስንብዱ። ሽዑ ሱጋንግ ድማ ንሚሲን ልዕሊ እዚ ከዋርዳ ሓሲቡ ስለ ዝነበረ ገና እቲ ውድድር ከይተወደአ ከሎ እቲ ናይ ገጻ መሸፈኒ ንምውፃእ ይቃለሳሞ እንተኾነ ግን ሲሚን እዚ ንኽገብር ክትፈቅደሉ ይከኣለትን። ይኹን ዳእምበር ሕዚ እውን ሱጋንግ ይቅጥቅጣ ስለ ዝነበረ ሲሚን ኣባይታ ወዲኣ ቅንዕ ተበለት ሚሱኪ ኣብ ማእኸል እቲ ተማሃራይ ኮይኑ ሕዚ ንሳ ተተሳዒራ ክቀትለኒ እዮም እንዳበለ ብጭንቀት እንዳተንቀጥቀጠ ስለ ዝረኣይቶ እቲ ናይ ሱጋንግ መፈራርሒ ቃላት ረሲዓ ነዚ ወዲ ስዒራ እቲ ቤት ትምህርቲ ነፃ ክወፅኦለኒ ብምባል ከም ብሓድሽ ዓቕማ ሓዲሳ ትትስእ። በዚ ድማ ነቲ ክወቕዓ ተዳልዩ ዘሎ ሱጋንግ ኣስሒታ ብታራ ኣንሳ እንዳተገላበጠት ክሳብ ዓቕሉ ዝፀቦ ሒዛ ክትቅጥቅጦ ትጅምር። በቲ ናይ ቅድሚ ሕዚ ነገር ብጣዕሚ ሓሪቓ ስለ ዝነበረት ድማ እቶም ተማሃሮ ሰብ ድያ ማሽን እንዳበሉ ክሳብ ዝሓስቡ ሱጋንግ እውን ካልእ ተሪፉ ዶምዋል ክሳብ ዝኣብዮ ክትስእ ክብል እንዳደቆሰት ክትቅጥቅጦ ትጅምር። ካብኡ ሱጋንግ ሙሉእ ንሙሉእ ደኺሙ ልክዕ እቲ ተማሃራይ ዝነበሮ ተስፋ ምስ ተመለሰሉ ድማ
ሲሚን ኣብ ቅድሚ ኩሎም ተማሃሮ እቲ ናይ ገጻ መሸፈኒ ስለ ዘውፅአቶ እዚ ዝረኣዩ ተማሃሮን መምሃራንን ብሓደ ሻዕብኣውያት መሬት ሓንቲ ይገብርዋ። ምክንያቱ ድማ እታ ኣብቲ ቤት ትምህርቲ ብትሕትናን ብፍርሕን እትፍለጥ መምህር ሕዚ ኣብ ሪንግ ወፂኣ ብሓይሊ ክትቃለስ ከላ ምርኣይ ከም ሕልሚ ኮይኑ ይስምዖም። በቲ በለበቲ ግን እቲ ትገብረሎም ዘላ ነገር ቀሊል ስለ ዘይኮነን ንዘይንካእ ተማሃራይ ከም ድለያ እንዳገላበጠቶ ብምርኣዮምን ንዓኣ ዘለዎም ክብሪ ዓብይ ይኸውን። ብተወሳኺ ድማ እቲ ተማሃራይ እውን መብዛሕትኡ ብሱጋንግ ዝተበደለ ስለ ዝነበረ ድምፆም ዓወቢሎም ሕዚ ናይ ሲሚን ሽም እንዳፀውዑ ንዓኣ ክሕግዙ ከለው ሱጋንግ በቲ ነገር ተሰናቢዱ ከምዚ ሓይሊ ዝጠለመ ወዲ ኮይኑ ደው ይብል። በኣንጻሩ ንሳ ድማ ነዚ ብትዕቢት ዝተወጠረ ወዲ ኣብ ቅድሚቶም ኩሎም ተማሃሮ ንምውራድ እቲ ዝገብሮ ዝነበረ ናይ ኢዱ ንምሃብን ተላዒላ ሒዛ ክትቅጥቅጦ ትጅምር እሞ ኣብዚ ሰዓት ግን እቲ ዳይሬክተር በቲ ዝኸውን ዘሎ ነገር እንዳፈርሐ ስለ ዝመፀ ዳጎዬ ናብቲ ሪንግ መፂኡ ሕዚ ይኣኽለኩም ውፁ ኢሉ ይእዝዞም። እንተኾነ ግን ሱጋንግ ከምቲ ንሱ ዝበላ ከም እትሰዓር ስለ ዝሓሰበ ነቲ ዳይሬክተር ንስኻ ውፅእ እሞ ኣነ ባዕለይ ክውድኦ እየ ብምባል ምስ ሲሚን እንዳተቃለሰ ከሎ ሃንደበት ነቲ ዳይሬክተር ወቂዑ ናብ ባይታ ስለ ዘውድቆ ሲሚን ሰንቢዳ ነቲ ዳይሬክተር ክትሪኦ ትጅምር። ሽዑ ሱጋንግ ድማ ነዚ ዓድል ተጠቂሙ ሲሚን ገጻ መሊሳ ከላ ከይረኣየቶ ብሓያል ወቅዑ የውድቃ እሞ ይኹን ደኣ እምበር ሲሚን ሕዚ እውን ምስ ዓቕማ ስለ ዝነበረት ተሲኣ ክተገላብጦ ትጅምር። በቲ ሓደ ሚሱኪ ድማ ዛጓል ደም ክሳብ እትተፍእ ትቃለስ ዘላ ንዕኡ ሓሲባ ከም ዝኾነ ስለ ዝፈልጥ እንዳረኣያ ዓይኑ ብንብዓት ይመልእ። ኣብቲ ውሽጢ ሪንግ ሱጋንግ ድማ ሕዚ ሽንኳይ ንሲሚን ዝስዕር ሓይሊ ፈፂሙ ነብሱ ክኢሉ ደው ንምባል እውን ከቢድዎ እንዳተንቀጥቀጠ ደው ይብል እሞ ሲሚን ድማ እንተዳልያ ፀኒሓ ካብቲ ገመድ ተወርዊራ መፅያ ብምውቃዕ ካብቲ ፀወታ ወፃእ ንክኸውን ትገብሮ። ሽዑ ሱጋንግ ካብቲ ሪንግ ወፂኡ ኣብ እግሪ ሚሱኪ ከይዱ ስለ ዝወደቀ ድማ ሲሚን ናብኡ መፅያ ብፀጉሩ ሒዛ ነቲ ቅድም ሕዚ ዝገበርካዮ ኩሉ ይቅርታ ሕተቶ ኢላ ትእዝዞ። እንተኾነ ግን ሱጋንግ ሕዚ እውን ምስ ትዕቢቱ ስለ ዝነበረ ይቅርታ ኣይሓትትን ኢሉ ስለ ዝኣበየ ሚሱኪ ድማ ኣነ እውን እኮ ንሃትካ ይቅርታ የድልየንን ከምቲ ኣብ ቅድሚ ሰብ ዘዋረድካኒ ኣብ ቅድሚ ትፈርሑካ ተማሃሮ ተዋሪድካ ኣለኻ ኢሉ ሓሊፍዎ ይኸይድ። በዚ ድማ ኩሉ ተማሃራይ ብናይ ሲሚን ዓወት ተሓጒሶም ካብቲ ቦታ እንዳወፁ ከለው ሃንደበት ሱጋንግ ካብቲ ዝነበሩ ተሲኡ ወንበር ሒዙ ንሲሚን ንምውቃዕ ይጎይ እሞ ኣብዚ ሰዓት ግን ሲሚን ሪኣቶ ስለ ዝነበረት ገና ንዓኣ ከይወቅዓ ከሎ እግራ ኢላ ርእሱ ወቂዓ ወዲኦ ከም ዘይትስእ ጌራቶ ትኸይድ። ካው ኩሉ ተምሃራይ ብጣዕሚ ተሓጒሱ እንዳረኣየ እንዳሃለወ ድማ ሲሚን ካብ ሕዝነት ስራሕ ከሲረዩ እየ ኢላ ሓሲባ ስለ ዝነበረት ንኩሎም ገዲፋቶም ሓሊፋ ካብቲ ቦታ ወፂኣ ትኸይድ። ብዝሕጉስ መልክዑ ግን እቲ ዳይሬክተር ካብ ስርሓ ስለ ዘይሰጎጋ ሲሚን ሓዲላ ንሱጋንግ ብሓጊ ንምቕፃዕ ምስቶም ኩሎም ተማሃሮ ተሓባቢራ ዘሎ መረዳእታን መሰኻኽርን ኣኻኺባ ናብ ሕጊ ስለ ዝኸደት ፖላዊስ ነዚ ንዓመታት ተማሃሮ ዘሳቕ ዝነበረ ተማሃራይ ሓኒቆም ናብ ቤት ፍርዲ ቀሪቡ ንኽፍረዶ ይገብሩ። ኣብ ናይ ፊልምና ናይ መወዳእታ ትርኢት ድማ ሲሚን ኣብ ስርሓ ከላ ካብ ሓደ ብጣዕሚ ረበሽትን ጋንግስተራትን ዝመልእዎ ቤት ትምህርቲ መልእኽቲ ይመጻ እሞ ከፊታ ከተንብቦ ከላ ድማ ሕዚ ናብቲ ቤት ትምህርቲ ዳይሬክተር ኮይና ንኽትመጽእ ዝገልጽ ስለ ዝነበረ ሲሚን እውን በቲ ሓሳብ ተሰማሚዓ ነዞም ካብ ልክዕ ዝሓለፉ ተማሃሮ ልክዖም ክተሪኦም እንዳተዳለወት ዳርኣና ፊልምና ትውዳእ። ኩራት ተኸታተልቲ ሮራ ፊልም ንሎሚ ለሒዘልኩም ዝመጻኹ ፊልም እዚኣ ትመስል ነይራ። ሞነዛ ፊልም ተፈቲኹማ ላይክ ንቻናልና ከዓ ሰብስክራይብ ማል ከይትርስዑ።